ኮይ ሶዚ ቪዩ ቱቶሪያል ብዛዕባ ራውትስ እዩ እዚ ሶ ቀልጠፍ ቀልጠፍ ኣቢልና እንትንበሉ እዚ ቪዩ ቱቶሪያል ዝገብሩ ካል ውስጥ ኤቲኤቲ ራን ይገብር ነይሩ ኣየናይ ቪዩ ሲኤልኣይ ቱቶሪያል ፋይቭ ላይ እንት ዝገበርና እዩ ቪዩ ኢሲኤልኣይ ዝብላሉ ቼክ ግበርዎ ንሱ ንሱና ገይርና እዩ እዚ ናቱ እዩ እዚ ቪዩ ኢሲኤልኣይ ዝገበርና እዩ ቱቶሪያል ፋይቭ ቼክ ግበርዎ ንሱ ማለት እዩ ሶ ሕዚ ራውትስ ኢና ንገብር ዘለና ከመይ ኢልና ራውትስ ንገብር ማለት እዩ ሶ መጀመርያ ካቲና እዚኣ ሰርች ግበርዎ ኤግዛምፕል ቪዩኢ ሲኤልኣይ ራውት እዚኣ ትመፀላ ቪዩ ስኩል ዶት ኣዮ ትብል ንሳ ቼክ ግበርዋ ቪዩኢ ስኩል ኣዮ ትብል ረኽቦ እዚኣ ማለት እዩ እዚ ኢንፎርሜሽን ኣለዎ ሓሪፋር ኢንፎርሜሽን ኣለ ፎር ግዛምፕል እዚኣ ፎርም ሓዛ ይብለን ኣሎ ንምንታይ ራውተር ዝብል ብሃል ፎልደር ፈጢርካ ኢንዴክስ ዶት ጂኤ ዝበሃል ፎልደር ኣለካ ይብለን ኣሎ ስለዚ ኣነ ራውተር ዝበሃል ፎልደር የብለ እዩ ስለዚ ፎልደር ፈጥር ማለት ሶርስ ኣቲና ኒው ፋይል ክንገብር ኒው ፎልደር ራውተር ራይት ኢንሳይድ ዚስ ኒው ፋይል ኢንዴክስ ዶት ጂኤስ ፈጢርና ማለት እዩ ሳውንት እንታይ ይብለና ኣላ ሽዑ ፈጢርና ካብ እንታይ ግበር ይብለና እዚ ካልእ ግደፍዎ ዩሰ ኢንሳር ገይረ ጌርና ኢንሳይድ ኢንዴክስ ፋይል እዚ ኮፒ ግበርዎ ፔስት ግበሩ ይብለና ኣሎ ማለት እዩ እዚኣ ኮንትሮል ሲ ጌርና እዚኣ ኮንትሮል ቪ ንገብራ ማለት እዩ እንታይ ማለት እያ እዚኣ ኮንትሮል ኤስ ንገብር ስለዚ ኢረ ትፈጥር እያ ግን ፀገም ይብሉ እንታይ ማለት እያ እዚኣ ኦሬዲ ፔጃት እዮም እዚኣቶ ስለዚ እዚ ዌብ ሂስትሪ ክሬት ራውተር ዝብሉ ናይ ባዕሉ ናይ ቪዩ ራውተር ፈንክሽን ዝኮኑ ግደፍዎ ግዴታ ክፀሓፍ ኣለዎ እዚኣ ሆም ግን እንታይ እያ ዘላ ቪውስ ዶት ሆም ዶት ቪዩ ይብል ዘሎ ንሕና ሆም ዝበሃል ይብልና ኣስ ዶት ዶት ቪውስ ዝበሃል እንታይ እዩ ሕዚ ኣብ ራውተር ኢና ዘለና ሓደ ዶት ክልተ ዶት እዩ ዘለዎ ርኣይዎ ሓደ ዶት ንድሕሪት ይወስዶ ኣበይ ኤስ ኣር ሲ ፎልደር ሲከቶ ማለት እዩ እዛ ካልኣይ ዶት ድማ ናብ ቪውስ ዝበሃል ፎልደር እተው እዩ ዝብል ስለዚ ካብዚ ብሓደ ዶት ካብዚ ምስ ወፀ ናብዚ ኤስ ኣር ሲ ኣቶ ካልኣይ ዶት ድማ ናብ ቪውስ እተው ይብሎ ቪውስ ዝበሃል ፎልደር የብልና ስለዚ ኣብዚኣ ኮይንና እንታይ ንገብር ማለት እዩ ኒው ፎልደር ንፈጥር ማለት እዩ እንታይ ዝበሃል ቪውስ እንታይ ኣብዚኣ ቪውስ ስለዝኮነት ማለት እዩ ካብ እዚኣ ካፒታል ስሞል ከምዚኣ ካፒታል ከይትገብርዋ እዚኣ ስሞል እያ ክትኸውን ማለት እዩ ቪውስ ካብ እንታይ ሆም ዶት ቪዩ እዩ ዝበሃል ኣለና ይብለና ሶ እዚኣ ከምዚኣ ጌርና ኒው ፋይል ጌርና ሆም ሆም ሶሪ ሆም ዶት ቪዩ ኢ ሶ እዚኣ ወዲእና ማለት እዩ ሶ እዚኣ ጌርና ቴምፕሌት ንገብር እዚኣ ቴምፕሌት ንገብር እዚኣ ዲኣይቪ ንግበር እዚ ንምንታይ ሓደ ስለዝፍቀድ ማለት እዩ ከምዚኣ ጌርና ፎር ግዛምፕል ኤች ዋን ጌርና እዚኣ ዚስ ኢዝ ሆም ፔጅ ንግበራ እዚኣ ማለት እዩ ሶ ሆም ወዲእና ማለት እዩ ሕዚ ኢንዴክስ ንኣትው ሶ ሆም ወዲእና ኢና ማለት እዩ ሶ ናበይ ኣባውት ተሪፉና ማለት እዩ ሶ ንሕና ሕዚ እዚኣ ኮንትሮል ገርና ኮንትሮል ሲ ጌርና እዚኣ እንታይ ንግበራ ኣባውት ኣባውት ፔጅ ንግበራ ኣባውት ፔጅ ንግበራ ሓደ ሓደ ግዜ መልቲፕላይን ይብለን ኣሎ ኢረር ይፈጥር ክልተ ስምሓዎ ኣባውት ፔጅ እዚኣ እንታይ ትግበር እዚኣ ግለፍዎ ኣባውት ፀገም ይብላ እዚኣ ተጋብ ኣባውት እዚኣ ግን ኣባውት ፔጅ በልዎ ኣባውት ፔጅ ኢረር ከይትፈጥር መልቲፕላይና ኢሉ ማለት እዩ ኣብዚ ኣባውት እንደሪና እዚኣ ገዲፍናያ ኣባውት ንገብራ እዚኣ ማለት እዩ ሶ እዚኦም ፔጅ ብዚ ሪፕረዘንት ጌርናዮም ማለት እዩ ተረዲኡኩም ሰው እንታይ ንገብር እዚኣ ሴቭ ንገብር ሕዚ ወዲእና ኢና እዚኣ ኢንዴክስ ፋይል ወዲእና ኢና ማለት እዩ ሰው እንታይ ንገብር ኣፕ ናት ኣፕ ኣቲና መጀመርያ ሜን ጂኤስ ናኣቶ ኣብ ሜን ጂኤስ እቶም ኣብ ሜን ጂኤስ ራውተር እዚኣ ክፈልጠልና ምእንታን እዚ ኦሬጅ ራውትስ ገለ መለ እዚ ዝበሃል ክፈልጠልና ምእንታን ኣብ ሜን ጂኤስ ዲክሌር ክንገብር ኣለና ስለዚ ኢምፖርት ንገብር ኢምፖርት ራውተር ፍሮም ገብርና ሓደ ዶት ኣብ ሓደ ዶት ትርከብ ሜን ጂኤስ ኣብ ሓደ ዶት እያ ትርከብ ኣበይ ኣብ ራውተር ኣብዚኣ እያ ትርከብ ክልተ ዶት ኣይኮነን ሓደ ዶት ጌርና እንታይ ራውተር ራይት ከምዚኣ ማለት እዩ ሶ ከምዚኣ ንገብር እንታይ ንገብር ኣብዚኣ ዲክሌር ገርና ዶት ዩዝ ተጠቀም ማለት እዩ ዶት ዩዝ ጌርና ዶት ገይርና ራውተር ሶ እዚኣ ዲክሌር ገርና ተጠቂምና እያ እዚኣ ማለት እዩ ኣየና እዚኣ ማለት እዩ ኢንዴክስ ፋይል ሕዚ ኣብዚኣ ዘላ ሕዚ እዚኣ ፕሮሰስ ትግበር እያ ማለት እዩ ኦኬ ሶ ኣፕ ንእታ ኣፕ ኣቲና ሕዚ እንታይ ንገብር ኦሬዲ ኣብ ፔጅስ ኣብ ቪውስ ኣይፈጠርናዮን ሕዚ ኣብ ኢንዴክስ እንታይ ገይርና ኣለና ኣባውት ዝበሃል ኣብ ቪውስ ዶት ኣባውት ፔጅ ኢልናዩ ኣለና ኣብ ቪውስ ግን ሓደ ጥራይ እዩ ዘሎ ስለዚ ኣቲና ንገብር ኒው ፋይል ንገብር ማለት ንምንታይ ኣባውት ኣባውት ፔጅ ፔጅ ማለት ዶት ቪዩ
እዚኣ ምስ ወዳእና እዚኣ ካብ እዚኣ ኮፒ ገበሮ ፀገም የብላን ኮንትሮል ኢ ገበርዋ እዚኣ ኮንትሮል ሲ ገርኩ ኣባውት ፔጅ ኮንትሮል ቪ ገበርዎ ማለት ሶ ዚስ ኢዝ ኣባውት ፔጅ ፔጅ ኮንትሮል ኤስ ገርና ማለት እዩ። ሶ ኣብነቱ ኣብ ፓእቲና ሕዚ እንታይ እዩ ዘሪፉና ዋን ኢረር ይብለን ኣሎ እንታይ እዩ ሆም ሹድ ኦልዌይስ ቢ ኤ መልቲ ዎርድ ረኹም እዚኣ ተፀግመን ዘላ ግን ፀገም የብሉ ግድፉ እዚ ማለት ኣያሳስበና ስንተ ንገብር ሕዚ እዚኣ ጌርና ቪው ክገብረና ምእንታን ራውተር ሊንክ ክገብር ኣለና እዩ ሕዚ እንታይ እዩ ዝገብረና ዘሎ እዚኣ ምስ ወዳእኹም ኢሉና ናበይ ትኣቱ ናብዚኣ ኣትኩም ራውተር ሊንክ ትገብርዎ ኢሉና እዚኣ ኮፒ ንግበራ ኣብዚኣ ኣቲና ሕዚ ፎር ኤግዛምፕል ኣብ ሆም ፔጅ ኣቲና ኣብዚኣ እንታይ ንገብሮ ኮንትሮል ቪ ግምታ ራውተር ሊንክ ንገብር ማለት እዩ እዚኣ እንትንግበርዋ ኣብ ሓደ ጥራይ ክትኸውን ዘለዋ ቴምፕሌት ዋን ቻይልድ ኤለመንት ጥራይ ስለ ዘለዎ እዚኣ ኢንሳይድ ዲቭ ክትከውን ኣለዎ ዋን ቻይልድ ጥራይ እዩ ዝኾነ ማለት እዩ እዚኣ ኮንትሮል ኤስ ገብራ ኣባውት ፔጅ ኣቲና እዚኣ ደሞ ከምዚኣ ገርና ኮንትሮል ቪ ንገብራ ማለት እዩ ኮንትሮል ኤስ ንገብራ ማለት እዩ እዚ ዶት እዚኣ ኣባውት ትብል ድኹም እዚኣ እዚኣ እያ ናበይ ሊንክ ትገብር መስልኩ ናብዚኣ ሊንክ ረኹም ፓዝ ትብል ናብዚኣ ሊንክ ትገብር ማለት እዩ ስለዚ እዚኣ ሽም ክትጋገብ ኢለ ካልእ ነገር ከትፅሕፉ ኣባውት ዘሴም ክኸውን ኣለዎ ማለት እዩ እዚ ነ እንኳን ፀገም ይብሉ እዚ ምስ ወዳእና ኣብ ዶት ቪ ኣቲና እንታይ ንገብር ማለት እዩ እዚኣ ጌርና ራውተር ቪው ንብሎ ሕዚ ማለት እዩ ሕዚ እዚኣ ኮንትሮል ኤስ ንግበራ ስ ኢልና ንግደፋ ኮንትሮል ኤስ ገርና ራን ንግበር ሕዚ ኢረር ይፈጥር ዘሎ ኢረር ይፈጥር ዘሎ እዚ ካሽ ስለዝኮነ የስ በልዎ ድጋሚ ራን ሰርቭ በልዎ ዋን ኢረር ሆም ሹድ ኦልዌይስ ቢ መልቲ ዎርድ ኦኬ ሶ እዚኣ መልቲ ሆም ፔጅ ንበሎ እዚኣ ሪኔም ገይርና ሆም ፔጅ ንገብሮ እዚኣ ፔጅ ራይት ሆም ፔጅ ንገርናዮ ኣብዚ እውን ሆም ፔጅ ክንብል ኣለና ማለት ነው ኣበይ ኣብዚኣ ሆም ፔጅ ስ ሃው ኣባውትና ዋት ኣባውትና ሆም ሹድ ኦልዌይስ ቢ መልቲ ዎርድ ኢን ዌር ሶ ኣብ እዚኣ ጥፍዋሺ እዚኣ ኮምፖነንትና ገለመል ትብል ኣላ እዚኣ ኣብ ኤክስፖርት ዲፋልት ኮምፖነንትና ገለ ትብል ንሳ ምን ኣጥፍዋ ድሌት ግበርዎ ኣብዚ እውን ኢምፖርት ኮምፖነንት ነራ ሄሎ ወርልድ ኮምፖነንት ዝብለ ኣላ ኣጥፍዋ ድሌት ግበርዎ እዚኣ እውን ኣጥፍዋሺ ከምዚኣ እያ ክትከውን ዘለዋ እዚኣ ኮን ትብል ከምዚኣ ፒም እዚኣ ዘሴም ግበርዋ ማለት እዩ ሶ እዚኣ ካሽ ስለ ዘለዋ እዩ ኣይ ቲንክ እዚኣ ሕዚ ትሰርሕ እያ ተስፋ ገብር ኮንትሮል ሲ ገይረ ኮንትሮል ገይረ ራን ገብሮ ማለት እዩ ሕዚ ሓደ ነ ካች ይመስለኒ እንታይ ከም ዝኮነ ሕዚ ሰሪሓ ማለት እዩ ሕዚ ኣብዚኣ ምስ መፃእና ሎካል ሆስት ሪሌሽን ንበር ምንም ኣይሰርሕ ራይት ንምንታይ ከምዚ ሃገርና ሆም ደር ገርና ዩስ ኦር ኣባውት ሎካል ሆስት ኤቲቲ ባውት ንምንታይ ትሰርሕን ዝረስኸ ንምንታይ ትሰርሕን ራውተር ቪው የብላን ተረዲኹም ንምንታይ ትሰርሕን ራውተር ቪው ስለዘይብላ ማለት እዩ እዚኣ እያ እታ ዋና ኣፕ ቪው ትበሃል እዚኣ እያ እዚኣ ራውተር ሊንክ ራውተር ቪው ክትበሃል ኣለዋ ማለት እዩ ግዴታ እዩ እዚ ራውተር እዚኣ ክሪኦኩም ኢለ እየ ዝኩሉ ፀኒሐ ኣኹን ሕዚ ዚስ ኣባውት ፔጅ ሆም ኣባውት መፅኡ ማለት እዩ እዚ ካበዩ ዝመፅኡ ካብ ሕዚ ፎን ገይረ ዮ ዚስ ሆም ፔጅ ይመፅእ እዚ ገይረ ድሞ ዚስ ኣባውት ፔጅ ይመፅእ ኹም እዚኣ ኣባውት ገይረ ድማ እዚኣ ድሞ ዚስ ሆም ፔጅ ትመፅእ ማለት እዩ እዚ ራውቲንግ ዝበሃል ሕዚ ናይ ቪኢ ብላክ ዳሽቦርድ ዝበሃል ኣሎ ምስ ራውቲንግ ክሪኦኩም ማለት እዩ ሕዚ እዚኣ ኦልሬዲ ካብዚኣ እያ ማውንት ዝገብራ ዘሎ ሕዚ ኣባውት ፔጅ ኣላ ካብዚኣ እያ ሆም ኣባውት ትብል ሆም ፔጅም ካብዚ ኣላ ስለዚ ኣፕ ዶት ቪ እዚ ሎድ ይገብር ራውተር ቪው ደሞ እዚ ቪው ክትገብር ራውተር ቪው ክንገብሩ ኣለና ማለት እዩ እዚ እዚኣ ኮንትሮል ሲ ንበልና
زيها كنترول سات فينا نصح كم زيها في بلاك داشبورد انستال زغبرنا اب تيتوريال 1 انستال زغبرنا يو نيرو في بلاك داشبورد تبل مالتي رايت هيك ولات فوق زي في بلاك داشبورد انستال زغبرنا يو مالتي ان بي مران سيرفر زي اوريدي اب تيتوريال 1 انستال غيرنا يو نا كما انستال كم زغبر اب تن في بروغرامينج እዚያ ቼክ አፕ ቱቶሪያል 1 ቪ ብላክ ዳሽቦርድ ፈላለ እዚያ ትንግበሩ እዚያ ቼክ ነው እዚያ ራስ ካትገብ እዚያ ራጅ ማረጃ አቬኒ ሳር ከም ዘግበር አዚ ኦሬዲ ኤክስፕሌን ገሪ ይለው ማለት እዚያ ነው እስቲ ኢንስታል ጀመራዚያ እዚያ ቱቶሪያል ቪ ብላክ ዳሽቦርድ ቴምፕሌት ኢንስታሌሽን ብራሉ ብዙ ቼክ ገበሩ ማለት ሶ እዚያን ምስ በያስካፍት ጀምር ማለት ብዛ ባራውቲንግ ፕራክቲካሊ ከሪስ ለዝኾና ማለት ሶ ዋይፋይ ዋይፊ ዋይፋይ ዋይፊ ፉ ፊ ኦኬ ኦኬ ሶ ያስ ራንስ ካፕት ገብር ቼክ ነው ጋር አዛም ፋይላት ቼክ ነው ጋር ነው ሲዞን ፋይል ማለት ሶ ዘ ዩት ፋይል ናይ ቪ ብላክ ዳሽቦርድ ባዚ ይሄን አና ኤስአርሲ ፋይልስ ባል መጀመሪያ ኤስአርሲ ባል ፋይል ነው አው አፕ ዶት ቪ ኢዝ ባል ይሁን አፕ ዶት ቪ ማለት ዚ አር ራውተር ቪው ይሁን እና አፕት ራውት አፕ ዚ ራውተር ቪው ዝበልና ያ ማለት ያት ቪ ኤስ ላይ ራውተር ቪው ዝበልና ያ ምሳቱን ብታገረሙ እዚያ ራውተር ቪ ኢሎሙ ማለት እዚያ ያራውተር እዚ ካለ ፕሮሰስ አለው ግደፉት ክሰራ ስለዝግባ ማለት እዚ ኢንዴክስ ዶት ጂኤስ ዝግባ ራውተር ደብል ፎልደር አለ ላይ ወዚ ራውተር ዲባል ፎልደር አለ እዚያ ማለት ምህናው ነው ይባልና አቪ ኤስ ላይ ታይዝ ባል ከፊት አለና ራውተር ዝባል ፎልደር ከፊት አለና ማለት አብናና ኢንዴክስ ዶት ጂኤስ ተባለና አባተው ኢንዴክስ ዶት ጂኤስ ተባለና ማለት ስንተን ግብር አፕ ዶት ቪ ዩ ኢ እንደዚ ኢንዴክስ ዶት ናትና ያዚያ ናይ ቪ ብላክ ዳሽቦርድ ድማ አብ ራውተር እንድራት ይሁን አብ ኢንዴክስ ዶት ጂኤስ ካው ድማ እዚያ ራውተር ጽው ራውት ጽው ያረው እዚያ እዚህ ነህና እዚያ ራውት እንድጽው ይና እዚሁ ናቱ ማለት ዘሩ ተሰራ ሀሪ ነው ስቴፕ ፕሮሰስ ዘለው እዚህ ገዩ ራውት ጽው ይራው እዚ ካውስ ከምዚ ፓዝ ገይሩ ቺልድረን ይሉ ናይ ባሉት ሄቦ ማለት ዘሩ ዘት ፎርማት ሀሪ ፓዝ አለው ኔም አለው ኮምፖነንት አለው ፓዝ አለው ኔም አለው ኮምፖነንት አለው ስለዚህ ከዚያ ገይሩዋ ማለት ነው ሶ መጀመሪያ እዚያ ኮንስት ይሉ ኢምፖርት ገይሩዋ ካው አዚያ ዩዝ ገይሩዋ ራውትስ ኔም ፓዝ ኔም ዘለው ማለት ነው እዚናትና አበያ ነው ኢንዴክስ ዶት ጂኤስ ትሪሁ ነው ኮንኩ ራውት አለና ፓዝ አለና ኔም አለና ኮምፖነንት አለና ካው አዚያ ደግሞ ኢምፖርት ገይርና ይው ማለት ነው ሶ ሲስተም 00 ሃድ ይው ማለት ነው ሶ ከዚያ ያ ራውት እዚያ ተሰርህ ከዚያ ያ ማለት ነው ኦሬዲ ራና ገበረት ያ ሶ ከዚያ ያ ራውት ተሰርህ ማለት ነው እዚያ ከሬ ኮንሰርት ደለ ሆነ እሺ እንጻስ 65 ተን ኮይናለ ሶ ሲሚላሪቲ ከዚህ አይነት ሲሚላሪቲ አለው ማለት ነው ፎ ኦሬዲ እዚ ጀሚራለ አብሎ ካውንት 88 ጀሚራለ እዚ እዚያ ሪፍሬሽ እንድገርና ያ ቪዲዮ ዳል ትጀምር ማለት ነው ስለዚህ ጀሚራ ማለት ነው ሶ እዚያ ሕዚ ብራውዘር ያተሰረረ ይዋ እዛ ዳሽቦርድ ትብረኹም ሆም ፔጅ ያዚያ ሆም ፔጅ ማለት እና እዚያ ያራ ይዋ ሆምስ ኮነት ፓዝ ያምስ ኮነት ዳሽቦርድ ሪዳይሬክት ቱ እዚያ ዳሽቦርድ ሪዳይሬክት ግበር ይሉ ማለት ነው ሪዳይሬክት አይናይ ናዚያ ኮምፖነንት ረኹማ ናዚያ ሪዳይሬክት ይገብር ማለት ነው እዚያ ኮምፖነንት ዳሽቦርድ ተባላለ አበያ ተርከዛ ዳሽቦርድ ኮምፖነንት ዳሽቦርድ ተባላለ አ ፔጅስ አ ዳሽቦርድ እና አበይ ዘበልናዩ አ ቪው ዘበልናዩ ማለት ነው ነህና አ ቪው ጌርና ሆም ፔጅ ከምዝበልናዩ ማለት እዚ ነህና ግን ሆም ይትከፍት ናቱ ግን ዳሽቦርድ ተኸውን እዚ አፋንታ ዳሽቦርድ ተኸውን ነው ዘርዘር ግን አብዚያ ቪው ኢምፖርት ፈጠርና ዝገበርናዩ እሱ ነው ጌርዋ አ ፔጅስ ጌሮም ኢምፖርት ይገብሩዋ ማለት ሶ በቃ ልክ ፕሮፋይል ጌርኩም ሆነ ፕሮፋይል ከይድ ኮኖቲኬሽን አ ኖቲኬሽንስ ከይድ እዚ ያ ራውትስ ተባል እዚ ያ ማለት እዚ አንድ ጥፊ አይሰርህን ማለት ሶ ፎር ኤግዛምፕል አይ ካን ድርከይድ ናው አይ ካን ሰከይድ ማለት እዚ አነ እዚ ናይ እዚ ናይ ብላክ ዳሽቦርድ ያዚያ አይ ካን ስተብል ገዲፍ አነ አይ ካን ስተብል ገዲፍ እዚ ኢዝ አ ፓዝ
አይከን ልገለ ይሰርሕ ኣይሰርሕ ስኢነዮ ይብለኒ ማለት እዩ። እዚኣ ስኢነዮ ካበይ እያ መፅያ? እዚኣ ስኢነዮ ካበይ እያ መፅያ? ካዚኣ እያ መፅያ ርኽዋ እዚኣ። እዚኣ ደግሞ ኦርኤልስ ማለት እያ። እዚኣ ፓዝ ማለት እዩ። ፓዝ ምድር ዘዮ ዝተፈላለጠ እንደር ኮይኑ ናብ ኖት ፋውንድ ዝብል ፔጅ ይውሰዱ። ኖት ፋውንድ እንታይ እዩ? ኮምፖነንት እዚኣ ሓደ እያ። ኮምፖነንት ቴብልስ ከም ዝበሎ ኮምፖነንት ኖት ፋውንድ ዝበሎ ኣብ እዩ። እዚኣ ኖት ፋውንድ ኢምፖርት ተገይራ ኣበይ ኣብ ፔጅስ እያ ትርከብ ማለት እዩ። ኣብ ፔጅስ ኖት ፋውንድ ዶት ቪዩ እዩ ማለት እዩ። ሶ እታ ሊንክ ከምዚኣ እያ ትግበር ማለት እዩ። ዜሮ ዜሮ እታ ሊንክ ከምዚኣ ንገብረ ዘለና ማለት እዩ። ሶ ንሕና ሕዚ እዚኣ ኣይከን ዝበልና እያ ራያ ፓዝ ኣይከን ዝበልና እዩ ማለት እዩ። ኣይከን ስብ ዝበልና እዩ ጠፊ ንምንታይ ጠፊ? እዚ ኣብ ሳይድ ባር ንኣቱ ማለት እዩ። ንሕና ሕዚ ኣብዚ ራውተር ሊንክ ዝበልና እዩ። ፎርግዛምፕል ኣብ ሆም ፔጅ ኣብ ፔጅ ኣትና ሕዚ ራውተር ሊንክ ገይርና እዩ ምሽ እዚ ናቱ ድማ ኣብያ ትርከብ ማለት እዩ። ሕዚ እዚኣ ባክ ንገበርዎ እዚኣ ሳይድ ባር እያ ዘላ እዚ ናይ ሳይድ ባር ፔጅ ውስጥ እዩ ዘሎ ማለት እዩ። ብላክ ውሽ ኣትኹ ኣብ ፔጅስ ፔጅስ ኣይ ቲንክ ኢት ኢዝ ኢን ዘ ሳይድ ዳሽቦርድ ኦር ኣይ ቲንክ ኢንሳይድ ሜይ ቢ ዳሽቦርድ እዚ ኣለዎ ሳይድ ባር ክስ ዳሽቦርድ ኣይኮን ዳሽቦርድ ሌይኣውት ትበሃል ኣላ ኣደባው ዚስ ዋን ዳሽቦርድ ዳሽቦርድ ሌይኣውት ኣደባው ዚ ራይዋ ሳይድ ባር ሊንክ ቱ ርኩም እዚኣ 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 ምዚኣ ተመሳሰል ምስ ራውተር ሊንክ ራውተር ሊንክ ምስ ራውተር ሊንክ ዝበሉ ሕና ቱ ዝበልና እዩ ከም ዝበልና እዩ። ንሱ ግን እንታይ ገይርዎ ሳይድ ባር ሊንክ ቱ ኢልዎ ከምዚኣ ገይርዎ እዚኣ ኣይከንስ ኢልዎ እዚኣ ኣይከንስ ኮይና እዚኣ ግን እንታይ እያ ዘላ እዚ ኣይከንስ ኮይና ኣብ ራውትስ ኣብ ኢንዴክስ ግን ኣብ ራውትስ ግን እንታይ ገርና እዩ ኣይከን ገርና እዩ ተበላሽ እያ ማለት እዩ። እዚኣ ሕዚ ኣይከን ድር ገርና እያ ትሰርሐ እያ ማለት እዩ። ሴፍ ገርና እዩ ኣይከን ድር ገርና ሕዚ ኣይከንስ ትሰርሕ እያ ትመፅእ እያ ማለት እዩ። ሶ ዜሩ ዜሩ ምስ ኣሰራርሓ ምዚ እውን ሓደ እዩ። ሕዚ ንሕና ራውተር ሊንክ ግን ኣባውት ኢልና እዩ። ኣብ ኢንዴክስ እንታይ ዝበሃል ኣሎ ኣባውት ዝበሃል ኹ እዚኣ ቲን ዳጥፊእና እያ ኣይሰርሕን ማለት እዩ። እዚኣ ሰብ ገበርዎ እዚኣ እያ ብዛዕባ ራውቲንግ እዚኣ እያ ቱቶሪያል እዚኣ ኮንትሮል ዜድ ኮንትሮል ዜድ ማለት መመለስ ማለት እዩ። ኮንትሮል ዜድ ትገብርዎ ኮንትሮል ኤስ ትገብርዎ ካብ ራውት ስገና እዚኣ እውን ኮንትሮል ኣይከን ዝበላ እያ ኮንትሮል ዜድ ነገብራ ኣይከን ስትኸውን ኮንትሮል ኤስ ትገብራ ማለት እዩ። ቻው